ጂል ሙሰፋኒ እግዚአብሔር አይተራይሩ ኩልኛው መታገብረ ገለፈላ አታሪ አልካታ ላይ በትር ላይ በተስከደር ላይ በተርቢው ሰርቢያት ማቀ ሰላ አላህ እና ማለት ስለዚህ ታዲያ ስለዚህ ያ ሁሉ ጊዜ ሀጃት አዚ አዚ ተዓና ማለት ሁሉ ጊዜ ሀጃት አዚ ቀራ ሁሉ ጊዜ አምላክ ነገድለሉ ጽድቅን ከተሰናቀን አዚ ቀራ ክልቴ ማዚ ቀራ ተሀጃት መሳካም ተዓማራባይ ጽድቅ መሳካም ተዓማራባይ ጽድቅ መሳካም ክርስቶስ ባባለ ደካ ከላማከ ከላማክ ወዘድለካ ለተቀዳማይ ቃል ተዚ ሰምዑ ወይጋን ትምርት ተቀዳማይ ቃል ተዚ ሰምዑ ለተካላይ ሰምዑ ለቃል ዝላሙት ስለዚህ አብላይ ሙሴ ታሪክ ንሪያ ነገር ተዳሃልዩ ለምሳ 5 ሰዓት ተካለ ጥራይ ካምዘባለ ለምስከባለ ለምስከና ተወሎ ለዚህ ለምሳ ልክ ምስተመነ ምሳታት ተታሰሙ ተታሰሙ ነገር አትሽ አባ ብሊክላ ማለት አብ ዘላውራ ታሪክ ምሳ ለምሳ ለምሳ ዘራፈሎ ፍስ ይሁን ይውሳይ ስለዚህ ረሰት ካዚ አራባይ ማለት ማለት ካትርክሰን ወነስኻን አዚ አራባይ ማለት ዝክቲ አራባይ ማለት ካለፋ 5 ሰዓት ማር እግዚአብሔር በተሰረካ ነገር ከተገለለ 5 ሰዓት አብት ካንተ ያለው ሰውስ በትራለ ባገር ታይ ነዝብ እስራኤል ተዛረቡ ሀጂ አብት ካብ ዘለገ ካና ማለት ሀጂ ናብቲ ኣነስተካ ሓለፈ ናብኻ ክምለስ ናብገር ሓዘን ማለት እዩ ብዛዕባ መላእኽቲ ንዘርክቦ ናብ ዝተፈላለየ ቦታታት ተፃሒፍሎ ብዛዕባ ሓደ መልኣኽ ካብኡ ካ እናንታይ ንምሃር ሓሳብ ጅ ብዙሓት መላእኽቶም ዘለዎ መፅሓፍ ቅዱስ እጃ ዘረበደለ ዘለኹ ሉሲፈር ዝበሃል ወይ ከዓ ሰይጣን ዝበሃል ወይ ከዓ ዲያብሎስ ኢሎ መፅሓፍ ስለዝ ዘሎ ሓደ መልኣኽ እዩ ኣብ መፅሓፍ ቅዱስና ማለት እዩ ካብኡ ገለገለ ንምሃሮ ነገራት ክንርኢካ ዝፅቡቅ እዩ ኣብ እሳያስ 14 ዝጅምር ብዛዕባ ሉሲፌር ኣብ ዘፍጥረት ምዕራፍ 3 ኣሎ ግን ብዝያዳ መግለፂ ብዛዕቡ ኣብ እሳያስ 14:12 እንታይ ብል ኣየ ኣታ ብሩህ ኮኸቦ ተወግሕታ ከመይ ኢልካ ካብ ሰማይ ወጠልካ ኣየ ኣታ ብሩህ ኮኸቦ ተወግሕታ ከመይ ኢልካ ካብ ሰማይ ወጠልካ ንስኻ ነዛም ዝበጠልካስ ከመይ ኢልካ ናብ ምድሪ ዝለገኻ ንስኻስ ብልብኻ ናብ ሰማይ ክድይብ ንዝፋነይ ኣብ መለፋቲ ኣምላኽ ልዕል ከብሎ ኣብ ወሰን ሰሜን ኣብ ልዕሊ ከኸረና ማዕበል ቅድሚት እያ ኣብ ልዕሊ ርእሲ ደበናታት ክድይብ ነተኣዝዩ ልዕሊ ክመስል የበልካ ይፈልካ ናብ ሲኦል ናብቲ መዓሙ ጉድጓዳ ክትርበ ኢኻ ዝርኢኻን ይትሙትኻን ዝተብብልካን እሞ እቲ ንምድሪ ዘንቀጥቅጠን ንመንግስትታት ረዓዕ ዘብለንን እቲ ንዓለም ዘባደማን ንኸተማታት ዘፍረሰን ንምርኻቱ ከዓ ናብ ቤቶም ክምለሱ ዘይፈትሑም ሰብኣይቱ እዝዩ ይብሉ ኣለዉ ኩሎም ነገስታት ኣሕዛብ ብዘለዉ ኩሎም ብቤቶም ብክብሪ በጢሎም ኣለዉ ንስኻ ግና በቶም ብሰይፊ እተወጉን ናብ ናይ ጋህሲ ኣማን ዝወረዱን ቁትላት እተኸደንካ ከም እተረገፅካ ከም እተረገፀ ገንቢ ከም ፍልፉን ጨንፈር ኮይንካ ርሑቅ ካብ መቐብርካ ትደርቢኻ ንስኻ ንምድርኻ ኣጥፊኻያ ንዝብኻ ኣትልካዮ ኢኻ እሞ ኣብ መቓብር ብዛራቶም ኣይክትፅንበርን ኢኻ ዘረገበርተካ ዛ ኣይክስምን እሳያስ 14 ዛ ኣብ ህዝቅኤል 28 እንተሪኢና ኸዓ ካልኣይ ዝርዝራዊ መግለፂ ብዛዕባ ናይ ሰይጣን ኣብ ሉሲፍ ኣብ ህዝቅኤል 28 ማለት እዩ ህዝቅኤል 28 ካብቶም 11 ጀሚሩ ከምዚ ይብል ከምዚ ዝብል ካብ እግዚኣብሔር ድማ መፀኒ ኣተ ወዲ ሰብ ንጉስ ጢሮስ ብደጉዓ ሒዝማሉ እግዚኣብሔር ኣምላኽ ከምዚ ይብላሉ ኢልካ ውን ንገሩ ንስኻ ጥበብ ዝመልኣካ ፍፁም ዝመልክዕካ ብሉስ ምሕታም ነበርካ ንስኻ ኣብየተን ገነት እግዚኣብሔር ነበርካ ብብሳዓይነቱ ክቡር እምኒ ሰርዴዎስ ተፋዝዮን ከልቄዶን ክሪሶሊት ሶርቶን ክስ ያስፔስ ሰፊሮስ ክሪስፖራስ ስመራግዶስን ወርቅን ተኸዲንካ ነበርካ እቲ ከበርኻን ሕንዱርካን ምሳኻ ነበረ በታ እተፈጠርካላ መዓልቲ ተታለሙ ንስኻ ዘፅልል ቅቡእ ክሩብ ነበርካ ኣነ ኣብቶ ስከረን ኣምላኽ ኣስፈርኩኻ ኣብ ማእኸለተ ኣማን ሓዊ ተመላለስካ ካብታ እተፈጠርካላ መዓልቲ ጀሚርካ ክሳዕቲ ኣብ ሳእትረኸበካ ግዜ መገድኻ ፍፁም ነበርካ ብብዝሒ ነግድኻን ውሽጥኻ ብዓመ
መለአሙ ሀታት ይወርቃ ስለዚህ አታተጽልል ክሩብ ካፍተከረን አምላክ ካምቡኹስት ንፈኻ ካማገልተ አማን ሐውኻ ተፋቋ ብምክንያት መልክዕኻ ልብኻ ተሃበ ብክብረትካ ድማ ተርካ ባልሻ ኣብ ምድሪ ፃሕ ኣበልኩኻ ክሪኢኻስ ኣብቲ መነገስታ ተወፈኹኻ ብብዝሒ ኣበሳኻን ብዘይትምዕናን ዝነገድካዮ ነግድኻን መቐትስካ ርከስከዮ ስለዚ ኣብ ውሽጥኻ ሓዊ ኣውፃኩ ንሳ መላእትካ ኣብ ቅድሚ ኩላቶም ዘርኢኻ ድማ ኣብ ምድሪ ሓሙስቲ ይገብርኩኻ እቶም ዝፈልጡኻ ዘበሉ ኩሎም ህዝብታት ብኣኻ ዝስኩሖም መሰቂ ኮይንካ ድሕር ዝኽኣከቶ ክትልኒኻ ይብ ማለት ኣላ ይመስገን እዚአን ክልተ መራሓት ብዛዕባ ሰይጣን ዝርዝራ ሃብርካ ዘለባ ኮይነን ኣብ ካልእ ካልእ ቦታታት ከዓ ኣብ ዘፍጥረት ምዕራፍ ሰለስተ ዲያብሎስ ብተመንገይሩ ኣብ ሃዋ ዝበሰን ሃዋ ከዓ ከምዝሰሓታ እግዚኣብሔር ጋኒ ኣብ መንጎኡን ኣብ መንጎታ ሰቤትን ኣብ መንጎ ዘሩን ኣብ መንጎ ዘርካ ሰቤትን ፅሊኢ ከም ዝተኸለ ኣብ ዘፍጥረት ምዕራፍ ሰለስተ ካብ 15 እቲ ካብ ተሰሓደ ጀሚርካ ኩሉ ኣብ ምዕራፍ ሰለስተ ዘሎ ንረኽቦ ማለት እዩ ኣብ ሓድሽ ክዳን ካብ ጎይታ ኢየሱስ ክርስቶስ ብዛሓዚ ኣይፋልካ ፀሓ በልኩኻ ናብ ምድሪ ኣውተኩካ ገለ ዝብል ዘሎ ኣብ ሉቃስ ዛረብ ኮሎ ጎይታ ኢየሱስ ሰይጣን ካብ መብረር ክወጥን ከሎ ርኦ ኮይኑ ክድርበኸሉ ከምስራኤል ይሰረብ ኣብ ራእይ ዮሃንስ ምዕራፍ 12 ኸዓኒ ኣብ መንጎ መላእኽቲ ኣምላኽን ሚካኤል ከመላእኽቲ ዝመርሐኦምን ኣብ መንጎ ሰይጣን ዝመርሐኦም መላእኽትን ኣብ ሰማይ ኩናት ከም ዝኾነ ይዛረብ ሕጂ ስለምንታይ ኩናት ኮይኖም ዝብልህቶ እታ ሰበይቲ ዝወለደቶ ወዲ ንኡ ንክውሕጥ ወይ ከዓ ነታ ሰበይትን ነቲ ውላዳን ንኸጥፍ ዩ ብሰይጣን ብሓይሊ ዝመሰል ሚካኤል ከመላእኽቲ ኣንፃሩ ተዋጊኡ ንዲያብሎስ ካብ ሰማይ ናብ መሬት ከም ዝወጡ ከም ዝገበሮ ሽዑቡ እቶም ሰማያት ደስ ይበልኩም እዩ እቶም ሰማያትን ኣብኡ ዝነብሩ ባሂበልኩም እዩ እቶም ኣብ ግድሪ ዝነብሩ ግና ዲያብሎስ ግዜኡ ሓፂር ምዃኑ ፍሉጡ ብሓይሊ መፅኦ ሎሞ ወይልኹም ዋይዋይ ብሉ ይብል ስለዚ ሰይጣን ኣብ መሬት ከም ዝተደርበየ ኣብ ኣዝዩ ሓፂር ግዜ ከም ዘሎ ፈሊጡ ካዓኒ ንደቂ ሰባት ብሓይሊ ደፊኡ ናብቲ ናቱ መወዳእታ በፂ ወሰን ከም ዘሎ ራማስባይ ማሰርታት ከምንፅር ይዛርዩ ማለት እዩ ኣዋለት ቁ ግን ብከመይ ጀሚሩ ንዝብልህቶ እዚኦም ክልተ ምዕራፍ ዚኦም ዝነብሩና እስያስ 14 ዕስገር 28 ሉሲፈር ዝምስም ሕቡ ኣይኮነን ኣየ ኣቶም ብሩህ ክኸቦት ወቅሕታት ብል ሉሲፌር ብሩህ ማለት ሉሲፌር ናይ በስ ቋንቋ ስለዝኾነ ኣብ እንግሊሽ ሉሲፌር ኢሎምሪቶም ኣሎ ከምዘላታ ንተቃል ስለዝነገርዋ ትግርኛ ግን ነታ ቃል ትርጉማ ሂቦም ብሩህ እዩ ኣሎ እዚ ብሩህ ማለት ሉሲፌር ማለት እዩ ብካላ ዘረባ ሰይጣን ብርሃን ወይ ከዓ መላኽ ብርሃን ኮይኑ ተፈጢሩ ሰይጣን ክፍጠር ከሎ ኣብ ስቀል 28 ካብታ ተፍጠርካላ መዓልቲ እዩ ዝብል ህዝገ 28 13 ታይ ኢሉ በታ ተፈጠርካላ መዓልቲ ተዳልዩ ንስኻ ገለገለ ዳበለ ሽዑ ትሕቲ ኢሉ እንታይ ኢሉ 15 ካብታ ተፈጠርካላ መዓልቲ ጀሚርካ ሰዓት ኣበሳ ተራበካ ግዜ መግታ ክስነበካ ስለዚ እዚ ብሩህ ከኸበቱ ወጋሕታ እዚ ብርሃን ዝመልኦ መልኣኽ ፍፁም ኮይኑ ተፈጢሩ ብፍፅምና ተፈጢሩ ብርሃን ነይርዎ እግዚኣብሔር ብርሃን ዘንፀባረቅ ነይሩ ከም ኩላቶም እግዚኣብሔር መላእኽቲ ማለት እዩ እግዚኣብሔር መላእኽቲ እንታይ ኣለዎም ብርሃን ኣሎ ክግለፁ ከለዉ ብርሃን ናይ ኣምላኽ እዩ ዘመፁ ካብኦም ዝወፅእ ብርሃን ኣሎ ኣብ ራእይ ዮሃንስ ተሪኦም ካብ ፀሓይ ዝደምቕ ብርሃን ዘለዎ መልኣኽ ክወረድ ከሎ ርኢኹ እዩ ካብ ፀሓይ ዝደምቕ ብርሃን ዘሎ መልኣኽ ክወረድ ርኢ ዮሃንስ ሓንቲ እግሩ ኣብ ባሕሪ ሓንቲ እግሩ ከዓ መለት ነይሩ ነበረ ይብ ዘለኣለሞ ወንጌል ካዒዙ ነይሩ ይብል ስለዚ መላእኽቲ ብርሃን ዘለዎ ፍፁማት እዩ ፍፅምና ኣምላኽ ዝፈጠሮም እዚ መላእ እዛ ከልክ ከም ኩላቶም ክኸብ ብሩህ ናይዋሕተ ሰብ ፈጥሮካ ማለት እዩ እዚ ምዕራፋት ብሳኺ ተነግራኹም መጀመርታ ብቐጥታ ንሰይጣን ውክላ ብካልይ ደረጃ ካኒ ምክንያቱ ንንጉስጢሮስ ከምዚ ካዘጓዓል ክብል ከሎ ነቲ ሕጂ ንጉስጢሮስ ከምዚ ኮይኑ ክትርኦ ጠቕኒ ኣብ ታሪክ ኣማን ዝለበሰ ብመልክዑን ብጥበቡን ብፍልጠቱን ፍፁም ዝኾነ ሰብ ኣይተረኸበን ብዘካ የሱስ ማለት እዩ የሱስን ኣማን ረቢሶ ይመስል መስኸሉ ትሕቲ ይመስ እዩ ስለዚ ብዛዕባ እቲ ፀረ ክርስቶስ ይዛረብ ዘሎ እቲ ፀረ ክርስቶስ ካዓኒ ሰይጣን ዝለበሶ ሰይጣን ብኣካሉ ዝተወሰደ ፀረ ክርስቶስ ክኸውን ስለዚ ብዛዕባ ይዛረብ ዘሎ ስለምንታይ እንታይ ኢሎ እዚ እቶም ዝሪኦካ ዝበሩ ነበሩ ነገስታት እዚ ከምዝገበረ ንጉስ እዩ ምስ ወደቐ ማለት እዩ ስለዚ ክልተ ዓይነት መልእኽቲ እዩ ዘሎ ሓደ እቲ መልኣኽ
ودك كلوز كاتمو نجر كالاكاني تزود الملاخ هذا السبب سحازو شو هذا الكروسوس كوين بفيس منا وبزوج تتناقل نجر ابزوج الخدز مسمسه كانت نتقدم على اجابه زفرته التي سكو زلك حسبكاني الكروسوس مخون سكون سيدا زلك حسبكاني زيابير كازو مغانو مساكن خونكا عزاماتو اكتول اخا زبل نتي سكو سيدا زلك حتى الكروسوس مال السابيزو في مالتو لازي انت احنا بالغينا سيدا سكو زلك حسب امد لايب الكسيس نبر حد يسلي زلك حوه داليو يوداس كرتاوز بالجو في معاك بجمال تحسب عبي مونا حاليا تحسبت عبي مونا سلاسل ومسجمالا سوكو خلق مفادة نعيمو مالت شعو سيطان أبيو داخوينو ويتاس كرسوس نغسكر هدي فكوه وقيمو كأبس أبكاد كزيون هدي كزيك زي أبيو مسجل سولو البيتروس سان كرسوس وديا عمنا خايمو سزارو سنحي لغين أمرو وحساباتو سيطان كلاك خالو خانريو لازو ويتاس كرسوس بزعان تزال أنا موزو خانا مخراني عمنا مفزم إلو عمز مسا أمس كل كسكر أبيتي كعنات كدفع باتشولو صرفو سألو كموت ساسيت مالتا حتى نسمو هالو سزارنا التي أمرون سيطان زلك حسب تايرو كلون دوحة جنبيرو مغرى تلا يخلا بيتروس كاني إزيس أيولاد غايلوس نيس كورسوس جنو حيزم شعيوس تايرو سيطان كاباي رحابي السهر نيسا منبر نيام لخ نتحسب نايرو سلسي سيطان كل إزي تايقا بريو بيتروس كان زارو أبزوريانا إزاوي نتايس لزلي زوحتو دوليمش زوجته ما لقى من لا تحسب كات من لا تأمر خاب من لا تكون خا كتوات جمر كلا مسي تعز كمان تجوا حيزوسي نات بسات كمان كمان تجوا لذي زوجته ده زوجي عم كم بزار بس هي زورا الصحاب تومي بدنا نتسجعهم تقاو مويز الحاجة لذي من هذا من هذا زين بساس على سرت أربعة أسكال صار شمتة سيتان أزي حد غير يعمل حمار صار سمنا سنورو بتباب الملكة رجال بكل وقت حرفوا أي تخليها بكرسوس يوسو سوزمان كحادش من نسل زي حسكات عليها أبتي أبتي أب سمعت أبي وانا من أسل استوى الملكة عليها بيتي نتكا بوزيشن بيتي نتكا بوتي غدا تمركم بر تحرفون بر أبتي رياليتي نعخا كشكا عكا زغل بزوء تاكتيكس كتكام كام زغل فاليد كا كام تاك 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 حد خلت نسوش تكاملو تاكتيكس نعنا نغدرها كلمة بوتانا وي حسابنا نزعزو نحنا هم مسارتو نكون نخدبر الناس دورا تاكتيكس انتاي تيلنا مجمعتا بإسران شامونتن تاريليا إسكال إسران شامونتن تقال لقال حالا تسقطا بنا غزارة بدنا انتاي يبن بتاعت غابتا تسعة تصنع مش خطة تفتر كلها معنا تشاميركا بساعة أبساعة الأول كاكزين وقتا في السنة أركا ببسحي نكتخا وشتخا بعنا سامر أمو حتى أتكلم هجي نقدايو نقدايو نقداي مالت قاني حسابات نايمشات بيزنس نايم مالك إلا تعلو حسابات كورنس كوميلو كورنس برا عصرت كاليكم تعصرت مسفتة تعمل حد صالة زب الحسابات يوم نمش لازم مسفتة تعمل حد صالة زب الحسابات وكا أفيسا شد الشعر رسول من تكيرو توري روز مسلك عم تك مالك توري روز خيبة يعني لذي توري روز مسلك نقرا بس فلت تعمل هاد الصلاة على سبب ناي نكتب بيزنس ناي مدوار هي بكامو صار تقبل كهذا تباز حالي فيش تقول ما هو لذي زمان أحس إن تاي كيرو نكتي شم يرو تزقوا برا نكت خان تاي كيرو مسلكم أبسمات زيابة يا رجال مثلا ملاتهم سفطروا كلهم قدسان يبيهم كلهم صحن يبيهم حتى زبالة نقرا شعوك نكت شم يرو صار عنده صعب نقدر نحل من أسوأ كل شيء عم نحط رأيت الجزاءنا أنا ما أدري نحن أخذ التايك وترنا كم يجوا محلة أب أب إسياس عسرت عسرت أربعة الجزء قلنا تايم أب العلم لا أخطأ ملخ زفاني سأل على تقرب لي أمريكا من ذا ولا تقرب لي أمريكا ما تقول لي نسي لي أمريكا أجي نسنة حدش نسنة جمرس الأزدلة أب أميسياس تيناتو مودة على موزة حسوين عركة أب إسكال كاني كمي جيرو لهم مخبزة أنت بيزنس بخمي جميعو لذي حسابات نهابة حسابات نهابة حد السيسو نيكزي أريم بالأختي
ናቱ ገይሮም ማለት እዩ መፅሓፍት ኣብ ራእዋንስ 11 ሓደ ሲሶ መላእኽቲ ከዓ ወደቑ እዩ ዝብል። ስለዚ ሓደ ሲሶ ክንደይ ምዃኑ መላእኽቲ ኣይፈልጦም ኢና ክሳብ ጃና ኣይፈልጥኩም ዘሎ ብዙሓት ምዃኑ ግን ይፈልጠ ምክንያቱ ንሱ ከፍ ሰብ ናቱ ዝኾነ መልእኽቲ ሰምዖም ዘሎ ጌታ ሰማዕት ወሳኢ ይብሎ። ስለዚ ካብ ኣዳም ጀሚርካ ሰለስተ ኩሉ ሰብ ዝብናቱ መልእኽቲ ማለት እዩ ዝሕልዎ ወይ ካብ ንዝውክል ማለት እዩ። ስለዚ ካብቶም ናይ እግዚኣብሔር ዝፈጠሩ መላእኽቲ ዝኾኑ ይኹኑ ሓደ ሚልዮን ይኹኑ ሓደ ቢልዮን ሓደ ሲሶ 3 ሚልዮን እንተነይሮም ሓደ ሚልዮን መላእኽቲ ኣስትዩ ማለት እዩ። እንታይ ስለ ዝገበረ ክነግድ ጀሚሩ ናይ ሓድሽ መንግስቲ ናይ ምቋም ንግዲ ናይ ሓሳባት ጀሚሩ ለዚ ኣስትይዎ ማለት እዩ። ለዚ እንታይ ክበኩም ስለ ዝዘለኸ ብሓሳባትካ ኣንፃር ኣምላኽ ንክትላዓል ዝገበርካ ብሓሳባትካ ዚ ኣንፃር እግዚኣብሔር ክትላዓል ደቂ ሰባት ክሳብ እጅ ተሪኦሞ ዝበዝሕ ክፋል ናይ ዓለም ብሰይጣን ዝተሓሰ ዝኾነ ኣምላኽ የለን ወይ ከዓኒ ብኣፎም ኣምላኽ ኣለሉ ብግብሮም ግና ነትግብሪ ሓይሉ ዝክሕድዎ ይወቱ ላምቲቶስ ወይ ብኣፎ ኣምላኽ የለን ይብል ንሱ ኣምላኽ ናይ ገዛ ንሱ ኣምላኽ ናይ ዘይዓለም ምኳኑ ክገልፅ ይፍትን ሰይጣናዊ ሓሳባት ወይ ከዓኒ ብኣፎ ኣምላኽ ኣሎ እናበለ ብግብሩ ግን ንሱ ኣምላኽ ምኳኑ ይገልፅ ነቲ ናይ ኣምላኽ ኣላምሎም ይክሕል። ለዚ እዚ እንታይ ዘርየና ሰይጣን ካብ መጀመርታ እቲ መጀመርታ ካብ መንግስቲ ኣምላኽ ካብ ገነት ኤደን ካብኡ ከምኡ ኢሉ ንስኻ ኣብ ኤደን ገነት እግዚኣብሔር ነበርካ ሽዑግ እንታይ ይብሎ ብምክንያት መልክዕካ ልብኻ ተዓቢ ብክብረትካ ድማ ተረግ ኣባልሻኻ ኣብ ምድሪ ፃሕ ኣበልኩኻ ክሪኦኻ ስብክምነገስተተወሰኩኻ ኢሉ። ለዚ ሰይጣን ኩሉ ግዜ ወይ ብሓሰብና ኣንፃር ኣምላኽ ክንላዓል ኣንፃር ፍቓድ እግዚኣብሔር ክንከይድ ወይ ብግብርና ኣንፃር ፍቓድ እግዚኣብሔር ክንጓዓዝ ኣብ ምግባር ዓዲ ኣይወለ ሽዑ ኣብ ገነት ኤደን በት ኣብ ገነት ኤደን እዩ ነሩ መጀመርታ ሽዑ እግዚኣብሔር ኣሊዎ ኣብ ገነት ኤደን ሽዑ ካልኦት ሰባት ንእግዚኣብሔር ዝመስሉ መልክዕ ምስሊ ዘለዎም ክልተ ሰባት ኣብ ገነት ኤደን ምስ ረኣየ ንሱ ኣብ ኣኻብቶካ ፍቓድ ስለዘይነበሮ ንተመን ኣለግሓሉ ስጉ ማለት እዩ። ለዚ ተመናዊ ክነብር ፍቓድ ስለዝነበሮ ነቲ ሓሳባት ናይ ሰይጣን ሒዙ ናብኦም መፅ እዩ። ሰይጣን ካብ ገነት ኤደን ኮይኑ ዝገበረ እንታይ እዩ ምክንያት መልክዑ ምክንያት ጥበቡ ንሱ ነቲ ልዑል ክመስል ብምድላዩ እዩ ኣምላኽ ኣልዩ ነቲ ልዑል ምምሳል ኣይፍቀዶ እዩ ነቲ ልዑል ከገልግሎ ዕንድርካ እንተይሎ እቲ ከበርኻን ዕንድርካን ምሳኻ ነበረ በታ ተፈጠርካ ላመዓልቲ ተዳለዩ ኢሉ ንሱ ንኣምላኽ ክምልኽ ውዳሴ ክብሪ ናይ ኣምላኽ ክነብር ዳኣ እምበር ንሱ ክምልኽ እግዚኣብሔር ኣይፈጠሮ ንሱ ንእግዚኣብሔር ናይ እግዚኣብሔር መልክዕ ሪፍሌክት ክገብር ዳ እምበር ንሱ ኣምላኽ ክመስል ወይ ከም ኣምላኽ ክኸውን ናይ እግዚኣብሔር ፍቓድ ኣይነበረ። ለዚ ንኣዳምን ሄዋን ካኒ ናይ እግዚኣብሔር መልክዕ ሪፍሌክት እናገብራሉ ዝነበረ ንእግዚኣብሔር ንወዳሴ ክብሩ ኤፌሶን 1 ማለት ንወዳሴ ክብሩ እግዚኣብሔር ከም ዝሰባዕና ንወዳሴ ክብሪ እግዚኣብሔር ክነብሩ ስለዝፈጠሮ ሰይጣን ተመገይሩ መዝሽዕፈ ኢሎ ተቐዳሚት ንዘውጠቕቶ ምክንያት ኣብዚኢሎ እግዚኣብሔር ተኸንዝልኩም እዩ ቢዝነስ ጀሚሩ ነግዲ ጀሚሩ ኣብ መላእኽቲ ዘእቶም ሓሳባት ኣብቁታ ጀሚሩ ምንታይ እትዋ እንተና ብሓሳብ እትዎ ስምዕንቶ ሃዋን እግዚኣብሔር ካብ ዝገለሀተ ናይ ትብልዕልኩም ድዩ ዋይትብሎ ኣይተንኪዋኸ ማለትና ይመ ኣይተንኪ ካብሰትና ማለት ኣይትብልዕልና ኣይተንኪዋ እዩ ሽዕንታይ ኢልዋ ንሱ ናይ ከማ ይኮነ ካብዚኣ ምስተበለሲ ዓይቶም ክፈታ ክፉን ፅቡቅ እንትፈልጡ ንኣምላክዓ ምስሉ ወይከ ከም ኣምላኽ ከም ትኾኑ ስለዝፈለጥ ኣምላኽ ከምኡ ገይሩ ከምኩም ኢሉ ሕጂ ኣቐዲሞም ግን ኣምላኽ ምስ ነይሮም ይመስሉ ይመስሉ ነይሮም ከም መልክዕና ምስና ሰብ ንፍጠር እዮም። ለዚ ኣቐዲሞ እግዚኣብሔር ዝመስሉ ነይሮም እንከለዉ ሰይጣን ግን እንታይ ክገብር ዘልዩ ነቲ ኣሰስ ክረኽቦ ስለዘለ ወይንም ናብቲ ናብቱ ጉጅላ ከምሶም ስለዘለ ከም ኣምላኽ ክትመስሉ ይኹም ኢሉ ክሳይ ግን ይበላ ካብኣ ምስ በላዕኹም ሞት ይኹም ግን ይበላ ተሓቂ መለካ ክፉን ፅቡቅ ክትፈልጥኦም ኢሉ ተፍላ ሓቂ ክፈልጥኦም ካብ ኣምላኽ ክመስሎዮም ግን ሓቂ ኮነ ዝፍሉጥ እዩ ካሕጂ ንምክለስ እንተ ኮካሰተሃሰርቲ ወዳሃደለስ ናይ ማለት እዩ ፀርፊ እዩ ምክንያቱ ሳቶም ንኣምላኽ ዝመስሉ ሰባት እዮም። ስለዚ ካብ ምስ በልዓ ምስ ንኣምላኽ ክመስሎዮም ትብሎም ዝፀርፎም እዩ ዘሎ ዝዓመድኩዖም እውን ኣይፈልጡን ዘሎ ማለት እዩ። ግን እንታይ ክብሰብ ዘለኸ እቲ ናቱ ቢዝነስ ናቱ ነግዲ ድጀሚ እዩ ነቲ ነቲ ምስ ጀምሮ ሃይዋን ከተቐቢላቶ ሕጂ ንሕና እንታይ ናክገብር ዘለና እዚ ዓይነት ቢዝነስ እዚ ናይ ሰይጣን
ቅድሚ ሰብፍታሩ ዝጀመረ ቢዝነስ ኣመላኽ ናይ እግዚኣብሔር ዝጀመረ ቢዝነስ ኣባና ከይትግበር ኢና ክንከላኸሎ ዘለና ማለት እዩ። ክንከላኸለሉ ዘለና መንገዳ ብእምነት ፅኒዕኻ ከም ቃል ኣምላኽ ክትመለስ ክትክእል ኣለካ ማለት እዩ። ሓንቲ እዚኣታ ናይ ብሓሳባት ገይሩ ዘምፃ ነግዲ ዓመፃ ኢና ዘሎ ነግድኻ ብብዝሒ ነግድኻ ውሽጥኻ ዓመፃ መልአ ሓትያት ገበርካ ዝበላ ነገዳ እዩ። ንግዲ ተጀሚርካ ኸኒ ዓማፅ ትኾና ኣለኻ። ስለምንታይ ካ ዓማፅ ትኾን ዘለኻ? ነቲ ንእግዚኣብሔር ዝግብኦ ነገር ኣይትኾን ዘለኻ ኣንፃር ናብ ትግባዕ ዘለካ ማለት እዩ። ጎይታ የሱስ ክርስቶስ ኣብ ዮሃንስ 6 ክዛረብ እንታይ እዩ ብዛዕባ ተሳ ርሱ ክዛረብ ከሎ ጎይታ የሱስ ኣመራ 5:30 ይሉ ካብ ርእሰይ ገለ ክገብር ኣይክእልን ፍኣቲ ዝለኣኸ ንበር ፍኣደ ኣይትደሊ እየ እሞ ኣነ ከምቲ ሰማዕ ኮይ ዝፍር ትፍርቲ ይቀቕ ዩ። ስለዚ ናይ እግዚኣብሔር ዕላማ እንታይ እዩ ግና ሰብ ነቲ ናይ እግዚኣብሔር ፍቓድ ንክነብር ንፍቓድ እዙ ክነብር ይቕለ ሓጢኣት ዘየ ንኸሎ እግዚኣብሔር ነፃ መድጫ ንሰብ ሂቦ ነፃ መድጫ ከም መላእኽቲ ሂቦ መላእኽትን ንሰባትን ነፃ መድጫ ተባሂቦ ሓጢኣት ውቀ ይመስኻሉ ሓጢኣት ብኸመይ መፅኡ እንተልና እቲ መልኣኽ ብርሃን ከኸብ እቲ ብሩን ከኸቦ ተወጋዕታ ንፍቓድ ኣምላኽ ገዲፉ ንፍቓድ ርእሱ ክነብር ዝጀመረ እዩ። እቲ ሓጢኣት ገበርካ ዝብሎ ዘሎ ሓጢኣት ገበርካ ዝብሎ ዘሎ ሓጢኣት ማለት ንፍቓድ ኣምላኽ ገዲፍካ ንፍቓድ ርእስኻ ክነብር ዝጀመርካ ኣለካ ማለት እዩ። ንኣዳም ንሄዋን ካኒ እታ ፍረ ናይ ገረብ ምብላዕ ብገዛእ እንሳ ሓጢኣት ይኮነት ፍረ ናይ ተገረ ምብላዕ ስለ ሓንቲ ሓጢኣት ተግብር ነገር ኣይኮነት ትፋሕ ኣለ ዝብዛዓዲ ትፋሕ ወላዓስ ሓጢኣት ማለት ኣይኮነ እቲ ስለምንታይ እዩ ሓጢኣት ዝኸውን እንተልና እግዚኣብሔር ናብቲ ፍቓድ ኣትኦም ገሊፁ ተረጀምኒ ቲኦም ብገዛእ እንሳ ኣይኮነት ሓጢኣት ከምፃልካ ሕጂ ንውላድካሰ ኮካላ ወይከዓ ኮካ ሓሳይ ስለዝኾነ ፀባላ ንውላድካ ካብዚ ፀባ እዚኣ ኣይትስተተልከዮ ኣይትስተተልከዮ እቲ ቆልዓ ብምስታ እዩ እቲ ሓጢኣት ኣቲኣ ፀባት ዘሎ ዋላ ኣብቲ ኣንፃር ናትካ ፍቓድ ስለ ዝወሰነ እዩ በደ ዝሕሰብ እምበር ኣይትስተልከዮ ዘይተዘይ ተባሂሉ ኣይትስተ ዝብል ትእዛዝ ሂብካ እቲ ዘይነበርካ እንተሰትዮዋስ ብገዛ ዝፅልሓት ሓይነት እዩ። ስለዚ ኣብ ናይ እግዚኣብሔር ፍቓድ ኣብቲኦም ስለ ዝተፈልጦ እዩ። ስለዚ ናይ እግዚኣብሔር ፍቓድ ኣብቲኦም እንታይ እዩ ኣይትምልዖ እዩ። ስለዚ ፍቓድ ናይ ኣምላኽ ኣይትምልዋ ዝብል ኣሎ ፍቓድ ናይ ሰብ ካኒ ዘይምብላዕ ክኸውን ይግብኦ ሰብ ብፍቓዱ ንፍቓዱ ንፍቓድ ኣምላኽ ከግዝእ ኣምላኽ ተፀቢዩ ሰይጣን ካኒ ኣብ ሰማያት ብፍቓዱ ንፍቓድ ኣምላኽ ተገዚኡ ንእግዚኣብሔር እናምለኸ ክነብር ናይ እግዚኣብሔር ፍቓድ ገ ሰይጣን ብፍቓዱ ንእግዚኣብሔር ምግልጋል ገዲፎ ንሱ ኣምላኽ ክኸምለ ሰብ ካብ ብፍቓዱ እቲ ናይ እግዚኣብሔር ፍቓድ ኣንፃሩ ተባሂሉ ለዚ እዚኣ እቲ ሓጢኣት ትበሃል እቲ ሓጢኣት ትበሃል ንፍቓድካ ንፍቓድ ኣምላኽ ምግዛእ ከተጓርስ ከለካ ማለት እዩ። ጎይታ የሱስ ክርስቶስ ዝዛረብ ከሎ እንታይ ኢሉ ካብ ርእሰይ ገለ ነገር ክገብር ኣይክእል ፍቓድ ስለኣኸ ነበር ፍቓድ ኣይደልየ የሱስ መሊሱ በሎ ብሓቂ ብሓቂ ብለኩም ኣለኹ ወዲ ሳቦ ክገብሮ ዝርአ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣል ሕጂ የሱስ ናብዘይ ምኽኣል እዩ ኸይዱ ኣሎ። ስለምንታይ ናብዘይ ምኽኣል ከይዱ መስልኩም? ንፍቓዱ ቀቲልዎ ማለት እዩ። ነዚ ካብ ርእሱ ሓንቲ ክገብር ከምዘይክእል ገዛ ርእሱ ኣሚንዋ ኩሉ ነገር ዝገብሮ ዘበለ ኣቦዝቶ እዩ ዘበለ ሳብምሽን ገይሩ ገይሩ ማለት እዩ። ጴጥሮስ ብዛዓዚ ክዛረብ እንታይ ብ መስልኩም? ጴጥሮስ መራፍ 5 ከምዘ ይብሉ መራፍ 5:6 ይሉ ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ፅንዕቲ ኢድ ኣምላኽ ትሕት በሉ ንሱ ይሓልልኩም ሞ ንኩሉ ሓልትኩም ኣቋቅትኮ ዲያብሎስ መፃርትኩም ዝውዕቶ ደልዩ ከም ዝጓዝ ኣንበሳ ኮይኑ ይሰውር ኣሎሞ ተጠንቀቁ ንቑሑ። ሕጂ ኣብ ትሕቲ ኢድ ኣምላኽ ትሕት ምባል ማለት ንፍቓድካ ሜትካ ንፍቓድ ኣምላኽ ክትነብር ምጅማር ማለት እዩ። እዚ ቀላል ማለት እዩ ቀልል ክትቅስና ዘለካላ ክትፅሊ ምኻል ማለት እዩ ክትቅስና ዘለካላ ክተንብብ ምኻል ማለት እዩ ክትፅንቲ ምኻል ማለት እዩ
ሐዘን ዛራ ፈተተሩ ገዛ ነው ሱሐሚ ገባው ከነ አላህ ኢማለስ ከም ዝነበረ ዛራ ፈላ አፍ አፍ ተፋይ ከመጥ ሲስተን كابزيا اتبلع كابزيا فغادي يجي انا كله تدبر
ትገብር አንጻር ነው ያላፋው ትገብር ለእግዚአብሔር ሐሳብ አንጻር ነገር ትገብር ትሐስብ ግን ፋደታ ለዚህ ሰይጣን ብዙ ወዘንበሳ መላእክት ብርሃን ይሁን ብርሃን ዘሎ መላእክት አብዙሪያ ላይ ዘው ስዘሎ ሁሉ ይስተናል ለዚህ ሙዲት ነጻላይና ፈልጥና በተቀሐት ወመርታ ንቀራሙ እግዚአብሔር ጽቢያና ማለት ነው እግዚአብሔር ፈስካ ነው ገብር